ደጊምና ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ንሎሚ ረቡዕ ንግሆ ዝተዳለወ ዕለታዊ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ብርእስታቱ ክፍልም። ማይን ሓመድን ተሰላሲሉ። ኣብ ባጽዕ ውጽኢት ተምሃሮ ንምድንፋዕ ኣብ ዝሕግዙ መዳያት ተዘትዩ። ኣብ ከተማ ሓጋዝ ተኻይዱ። ነፈርቲ ዒራቕ ኣብ ሶርያ ኣብ ልዕሊ ዝንቀሳቐስ ጉጅለ ዳዕሽ ደብዳብ ኣካይደን። ከባቢ ንምግታእ ተጠቃምነት ፌስታል ኣጊዳ። ዝርዝር ዜና። ኣብ ዞባ ደቡብ ኣብ 2018 ልዕሊ ፍርቂ ሚልዮን ህዝቢ ዝተሳተፎ ንጥፈታት ምዕቃብ ማይን ሓመድን ምጽጋን ናይ ሓመድ ጽርግያታትን ምርግጋጽ ኣከባቢያዊ ጽሬትን ከም ተሰላሰለ ብ26 ታሕሳስ ኣብ መንደፈራ ኣብ ዝተኻየደ ገምጋም ተገሊጹ። እቲ ኣብ 12 ንኡስ ዞባታት ዝተዓመ ኣድማዒ ህዝባዊ ወፈራታት፣ ምስራሕ ዛላታትን ከትርታትን ኣብ ጎቦታትን ናይ ሕርሻ መሬትን፣ ምስራሕን ምጽጋንን ራህያታትን ምኹስኳስን ምትካልን ኣግራብ፣ ምኹዓት ዒላን መስመራት ማይን፣ ምጽጋን 670 ኪሎ ሜተር ናይ ሓመድ ጽርግያታት፣ ከምኡውን ምክያድ ስሩዕ ኣከባቢያዊ ጽሬት ዘጠቓልል እዩ። ብተወሳኺ፣ ህዝቢ በብከባቢኡ ዝርከባ ትካላት ትምህርትን ጥዕናን ኣብ ምምዕባል ዝውዕል ኣስታት 3 ሚልዮን ናቕፋ፣ መነባብሮ መማህራን ንምሕጋዝ እውን ገንዘባውን ንዋታውን ሓገዝ ከም ዘበርከተ ተሓቢሩ። ኣብ ትሕተ ቅርጺ ድማ፣ ኣብ ንኡስ ዞባ እምኒ ሓይሊ ብ3 ሚልዮን ናቕፋ ክልተ ከትርታት ብእምንን ቸሜንቶን ክስርሓ እንከለዋ፣ ሓንቲ ናይ ማእከላይ ደረጃ ቤት ትምህርቲ፣ ክልተ ኣብያተ ፈተነን ሓንቲ ትካል ጥዕናን ኣብ ንኡስ ዞባታት ዓዲ ቀይሕ፣ ድባርባ፣ ዓረዛን ሰንዓፈን ተሃኒጸን ንኣገልግሎት ድሉዋት ከም ዝኾና በሪሁ። ብዘይካዚ፣ ኣብ መስርሕ ጽገና ዝጸንሓ ክልተ ኣብያተ ትምህርትን ክልተ ኣብያተ ፈተነን ናይ ምጽፋፍ ስርሓት፣ ህዝባዊ ኣዳራሻት ዓረዛን ዓዲ ቀይሕን ናይ ምጽጋንን ምጽፋፍን ንጥፈታት ከም ተሳለጠ ተገሊጹ። ኣብ ጽላት ሕርሻ ካብ ዝተዘርአ 156,676 ሄክታር፣ ኣስታት 1.2 ሚልዮን ኩንታል ኣካል ጥረታትን ናይ ቅብኣ ኣዝርእትን ክኣቱ ትጽቢት ከም ዝግበር ዝጠቐሰ እቲ ዝቐረበ ጸብጻብ፣ ኣብ ልዕሊ 7,000 ሄክታር ካብ ዝለምዕ ኣሕምልቲ እውን ልዕሊ 1 ሚልዮን ከም እተሓፍሰ ኣፍሊጡ። ኣብ ንኡስ ዞባታት ሰንዓፈ፣ ዓረዛን ድባርዋን ኣብ ቅርስታት ኣተኲሩ ዝተኻየደ ኣፈናዊ ዳህሳታት ድማ፣ ኣብ መጻኢ ንዝካየድ ዝሰፍሐ ንጥፈታት ባይታ ዘጣጥሕ ምንባሩ ገምጊሙ። ተሳተፍቲ ኣብ ዝሃብዎ ርእይቶ፣ ስታስቲካዊ ሓበሬታ ብሓፈሻ፣ ቁጽሪ ዝውለዱን ዝሞቱን ድማ ብፍላይ ብዕቱብ ክተሓዝ፣ ኣብ ባህልን ቅርስን ዕምቆት ዘለዎ መጽናዕቲ ክካየድ፣ ምክትታል ሳጋን ባርኖስ ቀውዒ ክቕጽል፣ ኣብ ጥዕናውን ጉዳያትን ጎዳእትን ልምድታትን ዝካየድ ጎስጓሳት ድማ ክሕይል ተላብዮም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ መዛዘሚ ቃል፣ ኣብ 2019 ኣብ ንጥፈታት ምዕቃብ ማይን ሓመድን ከም ዝመርሖ ሓባራዊ ክንክን ጥዕናን ጽሬትን፣ ከምኡውን ተሳትፎ ህዝቢ ኣብ ዝካየድ ልምዓታዊ መደባት ብዝለዓለ ክስርሓሉ ምዃኑ ኣብሪሁ። ኩለንትናዊ ብቕዓት ትምህርቲ ብሓፈሻ፣ ናይ ማእከላይ ደረጃ ከኣ ብፍላይ ንምሕያል ውሁድ ጻዕሪ ኣገዳሲ ምዃኑ፣ ብ26 27 ታሕሳስ ኣብ ከተማ ባጽዕ ኣብ ዝተኻየደ ገምጋም ሃገራዊ መርመራ ሻምናይ ክፍሊ ተገሊጹ። ኣብቲ ሓለፍቲ ትምህርቲ፣ ሱፐርቫይዘራትን ርእሰ መምሃራን ንኡስ ዞባታት ሽዕብ፣ ገልዓሎ፣ ጊንዳዕ፣ ፎሮን ባጽዕን ከምኡውን ናይ ስራሕ መሻርኽቲ ዝተሳተፍዎ ኣኼባ፣ ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣወሃዲ ሃገራዊ መርመራ መምህር ኣሕመድ ዑመር፣ ንተሳታፍነት ተምሃሮን ዘመዝገቦ ውጽኢትን ዝምልከት ዝርዝራዊ ጸብጻብ ኣቕሪቡ። ብመሰረት እቲ ጸብጻብ፣ ቁጽሪ ኣብ 2017 18 ኣብ መርመራ ሻምናይ ክፍሊ ዝተሳተፉ ተምሃሮ ብ18.5 ሚእታዊት እኳ እንተዓበየ፣ ካብ ዝተሳተፉ 4,373 ተምሃሮ መሕለፊ ነጥቢ ዘምጽኡ 44 ሚእታዊት ምዃኖም፣ እዚ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ድማ ብ5 ሚእታዊት ከም ዝነከየ ተፈሊጡ። 16 ኣብያተ ትምህርቲ ተምሃሮኦም ብምልኦም ከም ዘሕለፋ ዝሓበረ መምህር ኣሕመድ፣ ብቕዓትን ውጽኢትን ተምሃሮ ብብዙሕ ምኽንያታት ከም ዝጽሎ፣ ንምምሕያሹ ምጽዓር ድማ ውህደት ዝምልከቶም ኣካላት ኣገዳስን እዋናዊ ዛዕባን ከም ዝኾነ ኣስሚሩሉ። ብዝሒ ብኩራት ኣብ ተምሃሮን መምሃራንን፣ ልሕሉሕ ምክትታል ወለድን ሸለልትነት ተምሃሮን ካብቶም ቀንዲ ጠንቅታት ትሑት ውጽኢት ተምሃሮ ምዃኖም ብምንጻር ድማ፣ ንምፍዋሶም ዝምድና ወለዲ፣ ተምሃሮን መምሃራንን ክዓዝዝ ኣዘኻኺሩ። ኣብ ሚኒስትሪ ትምህርቲ ኣወሃዲ ሃገራዊ መርመራ ሻምናይ ክፍሊ ኣቶ ሃብተ ኣስፍሃ ከኣ፣ ውጽኢት ሃገራዊ መርመራ ሻምናይ ክፍሊ ናይቲ ዞባ ብመንጽር ብደረጃ ሃገር ዝተመዝገበ ብምንጽጻር መብርሂ ድሕሪ ምቕራብ፣ ብቕዓትን ደረጃን ትምህርቲ ንምምሕያሽ ምዕዛዝ ተራ መሻርኽትን ኩሎም ኣካላትን ኣገዳሲ ከም ዝኾነ ኣስሚሩሉ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ኣብ ዘስምዖ መዛዘሚ ቃል፣ ጂኦግራፍያዊ ኣቃውማን ክሊማን እቲ ዞባ ንመስርሕ ምምሃርን ምስትምሃርን ካብ ዝብድሁ ረቋሒታት ከም ዝኾነ ብምግላጽ፣ ኣጋጢሙ ዘሎ ኩነታት ናብ ንቡር ንምምላስ ንዝበረኸ ውጽኢት ንምስራሕ፣ ምስ ኣመሓደርትን ዓበይቲ ዓድን ዕቱብ ጻዕርታት ክካየድ ምዃኑ ኣነጺሩ። ኣብ ከተማ ሓጋዝ ምርኢት ስነ ጥበባዊ ስራሓት፣ ስፖርታዊ ንጥፈታት፣ ሌላ ምስ ዲጂታላዊ ቤት ንባብን ቤት ፈተነን፣ ውድድር ሓፈሻዊ ፍልጠት፣ ክትዕ፣ መደረን ግጥምን ከምኡውን ቅብኣን ካልእን ዘጠቓልል ቅነ ተምሃሮ ካልኣይ ደረጃ ካብ 27 ክሳብ 28 ታሕሳስ ተኻይዱ። ርእሰ መምህር ካልኣይ ደረጃ ቤት ትምህርቲ ሓጋዝ መምህር ነጸረኣብ ኣዛዚ ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ ቅነ ንተምሃሮ ባይታ ምልውዋጥ ተመክሮ ንምፍጣር፣ ጸጋታት ቤት ትምህርቶምን ከባቢኦምን ብግቡእ ክጥቀሙ፣ ተወዳዳርነቶምን ፈጠራውነቶምን ክብ ከብሉ፣ ከምኡውን ግብራውን ክልሰ ሓሳባውን ምርምራቶም ከማዕብሉ ከም ዝኾነ ኣብሪሁ። ኣብቲ ኣጋጣሚ ናይ ምውርራስ ተመክሮ መደብ ኣብ ትምህርቲ ብዝሰጎሙ ኣብነታውያን ወለድን ከም ዝቐረበ ወኪል ኤሪና ሓቢሩ። ኣብ መወዳእታ ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሓጋዝ መምህር ሳልሕ እብራሂም፣ ምዕሩይ ኣገልግሎት ትምህርቲ ንምርግጋጽ ዝካየድ ጻዕሪ ዝምስገን ውጽኢት ይርከቦ እኳ እንተሎ፣ ንዝበለጸ ውጽኢት ተሳትፎ ወለድን ዝምልከቶም ኣካላትን ክዓዝዝ ኣዘኻኺሩ። ኣብ መዛዘሚ ኣብ ዝተኻየደ ውድድር ዝተዓወቱ ተምሃሮን ኣበርክቶ ዝገበሩ መሻርኽትን ሽልማትን ወረቐት ምስክርን ተቐቢሎም። እዚ ድምጺ ሓፋሽ ኤርትራ እዩ። ሽበራዊ ጉጅለ ዳዕሽ ንምድምሳስ ምስ መንግስቲ ሶርያ ክተሓባበር ምዃኑ ክገልጽ ዝጸንሐ መንግስቲ ዒራቕ፣ ኣብ ኣውራጃ ዲር ኣዙር ኣብ ልዕሊ ዝርከብ ዕላማታት እቲ ሽበራዊ ጉጅለ ደብዳብ ነፈርቲ ኣካይዱ። በቲ ብ31 ታሕሳስ ዝተኻየደ ደብዳብ ብውሕዱ 30 ኣባላት ዳዕሽ ከም እተቐትሉን ሓያሎ ከም ዝቖሰሉን መንግስቲ ዒራቕ ኣፍሊጡ። እቲ ደብዳብ ብዝለዓለ መልክዑ ከም ዝቕጽል እዩ ሰብ መዚ እታ ሃገር ዝሕብሩ ዘለዉ። ይኹን እምበር፣ እቲ ወተሃደራዊ ስጉምቲ ንልኡላውነት ሶርያ ብኣሉታ ዝጸሉ ከይከውን ሓያሎ ወገናት ስክፍትኦም ይገልጹ ኣለዉ። ዒራቕ ድሕሪ ምውጻእ ሰራዊት ኣሜሪካ ካብ ሶርያ፣ ሽበራዊ ጉጅለ ዳዕሽ ንምድምሳስ ኣበርክቶኣ ከተዕዝዝ ቀዳማይ ሚኒስተር እታ ሃገር ዓደል ዓብደል ማህዲ ብ30 ታሕሳስ ምሕባሩ ይዝከር። መንግስቲ ዒራቕ ኣብ ሃገሩ ንዝንቀሳቐስ ዝነበረ ዳዕሽ ኣብ 2017 ከም ዝደምሰሶ ብወግዒ ምሕባሩ ዝፍለጥ ኮይኑ፣ ኣብ ሶርያ ዝንቀሳቐስ ሓይሊ እቲ ሽበራዊ ጉጅለ ግን ከም ዘየቕስኖ ክገልጽ ጸኒሑ እዩ። ደቡብ ኮርያ ብከላ ኣከባቢ ንምግታእ ተጠቃምነት ፌስታል ኣጊዳ። እዚ ናይ ምክልኻል ስጉምቲ ካብ 1 ጥሪ 2019 ተግባራዊ ከም ዝኾነ ዝገለጸ መንግስቲ እታ ሃገር፣ ነዚ ዝጠሓሰ ትካል ይኹን ውልቀ ሰብ ከቢድ መቕጻዕቲ ከም ዝብየነሉ ኣፍሊጡ። ፌስታል ሓደ ካብ ቀንዲ ጠንቅታት ብከላ ኣከባቢ ብሓፈሻ፣ ከተማታት ድማ ብፍላይ ኮይኑ ከም ዝጸንሐ እዮም ሰበ ስልጣን ደቡብ ኮርያ ዝገልጹ። ብመሰረት ጸብጻባት ብደረጃ ዓለም ኤርትራ ትርከበን ብውሕዱ 60 ሃገራት ተጠቃምነት ፌስታል ከልኪለን ኣለዋ። ይኹን እምበር እቲ ሕጊ ኣብ ሓያሎ ሃገራት ጽኑዕ ስለ ዘይኮነ ሳዕቤናቱ ገና ይቕጽል ከም ዘሎ ተዓዘብቲ ይገልጹ። ብርክት ዝበላ ሃገራት ብከላ ማያዊ ኣካላት ንምግታእ ካብ ካልኦት ሃገራት ከእትውኦ ንዝጸንሓ ፍርያት ፕላስቲክ ደው የብላ ምህላወን ይግለጽ። ብብዝሒ ፍርያት ፕላስቲክ ከተእቱ ዝጸንሐት ቻይና ዝሓለፈ ዓመት ከም ዘቋረጸቶ ዝፍለጥ ኮይኑ፣ ማሌዥያ እውን ኣብዚ ሳልስቲ እዚ ከም ዝኸልከለት ይሕበር። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ዞባ ደቡብ ልዕሊ ፍርቂ ሚልዮን ህዝቢ ዝተሳተፎ ንጥፈታት ምዕቃብ ማይን ሓመድን ተሰላሲሉ። ኣብ ባጽዕ ውጽኢት ተምሃሮ ንምድንፋዕ ኣብ ዝሕግዙ መዳያት ተዘትዩ። ኣብ ከተማ ሓጋዝ ቅነ ተምሃሮ ካልኣይ ደረጃ ተኻይዱ። ነፈርቲ ዒራቕ ኣብ ሶርያ ኣብ ልዕሊ ዝንቀሳቐስ ጉጅለ ዳዕሽ ደብዳብ ኣካይደን። ደቡብ ኮርያ ብከላ ኣከባቢ ንምግታእ ተጠቃምነት ፌስታል ኣጊዳ። ዜና ኣብዚ ይፍጸም።